ካብ ተላባዒ ሕማም ኮሮና ቫይረስ ንምክልኻል ንዝወፁ መምርሒታት ብምምእዛዝ ዜግነታዊ ሓላፍነትኩም ኣብ ምዕዛዝ እትርከቡ ዝኸበርኩም ሰማዕትና ከመይ ሓዲርኩም? ከምቲ ብመንግስትን መራሕቲ ሃይማኖትን ወፂኡ ዘሎ መምርሒ ኩሉ ዜጋ ካብ ኣባይቱ ከይወፀ ነዚ ክቡር በዓል ከኽብር እዩ። ንመላእ ህዝቢ ኤርትራ ኣብ ውሽጥን ወፃእን ርሑስ በዓለ ትንሳኤ ንምነ። ሕጂ መደባትና እንጅምረሉ ሰዓት 8:30 ኮይኑ ኣሎ። ሰናይ ምክትታል። ንሎሚ ንግሆ ዝተዳለወ ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። ህዝቢ ዞባ ጋሽ ባርካ ሕማም ኮቪድ-19 ኣብ ምምካት ዝውዕል ገንዘባውን ዓይነታውን ወፈያታት ይገብር ኣሎ። ወፈያታት ንምስሳን ማዕከን መኸተ ኮቪድ-19 ብዝሓየለ ይቕጽል ኣሎ። ምምሕዳር ፕሬዚደንት ዶናልድ ትራምፕ ጸኒዑ ዝጸንሐ ስጉምትታት ንምፍዃስ መደብ ከም ዘሎ ኣፍሊጡ። ቁጠባ ቻይና ኣብ ቀዳማይ ርብዒ ዓመት ናይ 2020 ብ6.8% ኣንቆልቂሉ። ዝርዝራት ይቕጽል። ህዝቢ ዞባ ጋሽ ባርካ ሕማም ኮቪድ-19 ንምግታእ ከምኡውን ኣብ ከባቢኡ ንዝነብሩ ጽጉማት ወገናት ንምሕጋዝ ዝዓለመ ገንዘባውን ዓይነታውን ወፈያታት የካይድ ኣሎ። ክሳብ ሕጂ በጺሑና ብዘሎ ሓበሬታ ሰብ ጸጋ ከተማ ተሰነይ ብድምር 342,850 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ተሰነይ 150,000 ናቕፋ፣ ማሕበር ዓበይቲ መካይን ከተማ ተሰነይ 50,000 ናቕፋ፣ ወነንቲ ቦጣት ከተማ ተሰነይ 14,000 ናቕፋ፣ ማሕበር ሎሪ ንኡስ ዞባ ተሰነይ ድማ 10,000 ናቕፋ፣ ብድምር 566,850 ናቕፋ ከበርክቱ እንከለዉ፣ ወናኒ ፋብሪካ ሊሊ ኸኣ ሓሙሽተ በርሚል ሊሊ ወፍዩ። ብተመሳሳሊ ህዝቢ 12 ምምሕዳራት ከባቢ ንኡስ ዞባ ሃይኮታ፣ ኣልማዕቲ ጀራዲን ኣለቡ፣ ከምኡውን ኣብ ንኡስ ዞባ ሃይኮታ ኣብ ንግዳዊ ንጥፈታት ዝተዋፈሩ ዜጋታት ብድምር 118,680 ናቕፋ ኣብ ማዕከን ምክልኻል ሕማም ኮሮና ቫይረስ ኣታዊ ክገብሩ እንከለዉ፣ 272 ኣጣል ድማ ንሚኒስትሪ ጥዕና ኣበርኪቶም። ኣብ ንኡስ ዞባ ድገ ድማ ህዝቢ ነቲ ኣቐዲሙ ብማሕበር ኣፍረይቲ ኣሕምልትን ፍረታትን ዝተጀመረ ወፈያ ብምስዓብ፣ ነበርቲ ምምሕዳር ከባቢ ሓሻኪቶ ሞጎራይብ 50,000 ናቕፋ፣ ነበርቲ ምምሕዳር ከባቢ ኣፊምቦል ኣርብዓ ኣጣል፣ ነበርቲ ምምሕዳር ከባቢ ኬሩ ኣርብዓ ኣጣል፣ ነበርቲ ምምሕዳር ከባቢ ጅሜል 20 ኣጣል፣ ነበርቲ ምምሕዳር ከባቢ ሃዋሻይት 30 ኣጣል፣ ነበርቲ ምምሕዳር ከባቢ ለኮች ድማ 30 ኣጣል ከወፍዩ እንከለዉ፣ ተቐማጢ ሓሻኪቶ ዝኾነ ዜጋ ብግድኡ ንጽጉማት ነበርቲ ናውቲ ጽሬት ኣበርኪቶም። ብኻልእ ወገን፣ ነበርቲ ምምሕዳር ከባቢ ብሹኳ ንኡስ ዞባ ሻምብቆ 50 ኩንታል እኽሊ ብምውጻእ ንጽጉማት ወገናት ከም ዝዓደሉ፣ እቲ ናይ ሓገዝ መደብ ድማ ቀጻሊ ምዃኑ ክፍለጥ ተኻኢሉ ኣሎ። ተቐማጢ ሓውሲ ከተማ ተኾምቢያ ንኡስ ዞባ ላዕላይ ጋሽ ብግደኦም 30,000 ናቕፋን 15 ኩንታል እኽልን ንጽጉማት ወገናት ክልግሱ እንከለዉ፣ ማዕከን ምክልኻል ሕማም ኮሮና ቫይረስ ንምስሳን ድማ 50,000 ናቕፋ ወፍዮም። እቲ ዝተገብረ ኣበርክቶ ካብ ህዝቢ ሓውሲ ከተማ ተኾምቢያ፣ ማሕበር ኣልማዕቲ ጀራዲን ተኾምቢያን ምክፍፋል ቢራ ተኾምቢያን ዝተበርከተ ምዃኑ ነቲ ዕማም እተዋህድ ሽማግለ ገሊጻ። ኣብ ውሽጢ ሃገርን ወጻእን ማዕከን መኸተ ኮቪድ-19 ንምስሳን ዝተጀመረ ወፈያታት ብዝሓየለ መልክዑ ይቕጽል ኣሎ። ካብ ሚኒስትሪ ጥዕና፣ ኤምባሲታት ኤርትራን ወኪላት ኤርትራ ኣብ ዞባታትን ብመሰረት ዝበጽሓና ሓበሬታ፣ ሰራሕተኛታት ምምሕዳር ዞባ ዓንሰባ፣ ምምሕዳራት ንኡስ ዞባታት፣ ምምሕዳር ከተማ ከረን፣ ከምኡውን ኣብቲ ዞባ ዝነጥፋ ጨናፍር ሚኒስትሪታትን ሰብ መዝን 1,820,900 ናቕፋ፣ ማሕበር ተራድኦ ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ 100,000 ናቕፋ፣ ማሕበር ወነንቲ ታክሲ ዓሰብ 10,000 ናቕፋ፣ ወነንቲ ኣብ ከተማ ዓሰብ ዝርከባ ጋራጃት፣ ኣብያተ ትምህርቲ ምምራሕ መኪናን ትካላት ምዕራይ ብሽክለታን ድማ 12,044 ናቕፋ ኣበርኪቶም። ብተመሳሳሊ፣ ትካል ህንጻ ሰርጹ ገብረ ሚካኤል 100,000 ናቕፋ፣ መሰረታዊ ማሕበር ሰራሕተኛታት ኤሪተል 50,000 ናቕፋ፣ መሸጣ ጎማን ባትሪ መኪናን ኣቡበከር መሓመድ 10,000 ናቕፋ፣ ሰራሕተኛታት ሆቴል ኣስመራ ፓላስ 25,000 ናቕፋ፣ ብሕታዊ ትካል ሲፖ 10,000 ናቕፋ፣ ሰራሕተኛታት ኒያላ ሆቴል 20,000 ናቕፋ፣ ትካል እቶንን መውዓይን ተስፋይ ሰሎሞን 30,000 ናቕፋ፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ 10,000 ናቕፋ፣ ትካል ሓጺን ወልደ ሚካኤል መሓሪ 20,000 ናቕፋ፣ ግደይ ኣበራ ምምጻን ምልኣኽን 10,000 ናቕፋ፣ ዕዳጋ እኽሊ ፋርሻ መደብ ሀን ለን ሐን 12,150 ናቕፋ፣ ወነንቲ ትካላት ስርሓት ወርቂ ኣቑርደት 3,577 ናቕፋ፣ ማሕበር ምርባሕ ንህቢ ንኡስ ዞባ መንደፈራ ድማ 10,000 ናቕፋ ወፍዮም። ብዘይካዚ ኣብ ሃገራት ስካንዲኔቭያ ማለት ሽወደን፣ ፊንላንድ፣ ኖርዌይን ዴንማርክን ዝነብሩ ዜጋታት ኣብ ርእሲ እቲ ኣቐዲሞም ዘወፈይዎ 2,300,000 ክሮነር ሽወደን ኣብ ካልኣይ ገጽ ኣብ ውሽጢ ሓደ ሰሙን 2,400,000 ክሮነር ሽወደን ከም ዝወሰኹ፣ ብድምር ድማ 4,700,000 ክሮነር ንመኸተ ኮቪድ-19 ኣታዊ ከም ዝገበሩ ካብ ኤምባሲ ኤርትራ ዝበጽሓና ሓበሬታ ገሊጹ። ብዘይካዚ ማሕበር ተራድኦ ኣፍረይቲ ኣሕምልትን ፍረታትን ንኡስ ዞባ ደቀምሓረ 60,000 ናቕፋ፣ ቤተ ክርስቲያን መድኃኔ ዓለም ንኡስ ዞባ ደቀምሓረ 50,000 ናቕፋ፣ ማሕበር ወነንቲ ቦጣት ማይ ንኡስ ዞባ ደቀምሓረ 14,000 ናቕፋ፣ ማሕበር ምትሕግጋዝ ክፍለ ሰራዊት 52 ኣብ ንኡስ ዞባ ዓዲ ቀይሕ 5,000 ናቕፋ፣ ኤፍቲ ትካል ጸባን ውጽኢት ጸባን 10,000 ናቕፋ፣ ኣውቃፍ ስላም ንኡስ ዞባ መንደፈራ 5,000 ናቕፋ፣ ማሕበር ምትሕግጋዝ መድኃኔ ዓለም ተሰነይ 2,000 ናቕፋ፣ ምምሕዳር ንኡስ ዞባ መጎሎ 13,673 ናቕፋ፣ ወነንቲ ቦጣት ማይ ኣቑርደት 14,000 ናቕፋ፣ ማሕበር መድኃኔ ዓለም ተዋህዶ ደቂ ሻሓይ 5,000 ናቕፋ፣ ብሕታዊ ትካል ሆሚብ 10,000 ናቕፋ፣ ፋብሪካ ጫማ ዓወት 10,000 ናቕፋ፣ ፋብሪካ ክዳውንቲ ሃዋሻይት 10,000 ናቕፋ፣ ነበርቲ ንኡስ ዞባ ፓራዲዞ 2,000 ናቕፋ፣ ትካል መጥሓን እኽሊ ሂቡ ኑር ሑሴን 5,000 ናቕፋ፣ ኣብ ኣስመራ ከባቢ ቤተ ክርስቲያን ኪዳነ ምህረት ክሳብ ጎደና ሓማሴን ዝርከቡ ወነንቲ ድኳናት ዝብላዕ ሃለኽቲ 54,700 ናቕፋ፣ ስድራ ቤት ወነንቲ ሳንሻይን ሆቴል ድማ 110,921 ናቕፋ ኣበርኪቶም። ብኻልእ ወገን ነበርቲ ሚኒሶታ ሕቡራት መንግስታት ኣሜሪካ ዝኾኑ ኣቶ ሚካኤል ተስፋለት ምስ ወይዘሮ ኣስቴር ዘርኦም ነቲ ኣብ ዓዲ ሽማግለ ዝርከብ ጨንፈር ሚኒስትሪ ጥዕና ዞባ ማእከል ተኻርዩ ንትካል ጥዕና ዝጥቀመሉ ዘሎ ቤቶም ካብ ወርሒ ለካቲት 2020 ክሳብ ወርሒ መስከረም 2020 ንሽዱሽተ ኣዋርሕ ካብ ክራይ ናጻ ክጥቀምሉ ወሲኖም ኣለዉ። ኣብ ዞባ ማእከል ንኡስ ዞባ ገጀረት ዝነብሩ ሰለስተ ዜጋታት ድማ ኣብቲ ንኡስ ዞባ ንዝነብሩ ጽጉማት ወገናት ገንዘባውን ዓይነታውን ሓገዝ ኣበርኪቶም። ኣብ ዞባ ደቡብ ብንኡስ ዞብኦም ዝተወደቡ ወለንታውያን መንእሰያት ሕማም ኮሮና ቫይረስ ንምክልኻል ኣብ ዝሰላሰል ዘሎ ዕማም እጃሞም ንምብርካት ብዘካይድዎ ዘለዉ ጻዕሪ ብገንዘቦምን ካብ ሰብ ጸጋ ብዘዋጽእዎ ገንዘብን ጽጉማት ዜጋታት ንምሕጋዝ ይነጥፉ ኣለዉ። ኣወሃድቲ ናይቲ መደብ ኣብ ዝሃብዎ ሓበሬታ፣ እቲ ተበግሶ ብሰንኪ እቲ ንሕማም ኮቪድ-19 ንምግታእ ወጺኡ ዘሎ መምርሒታት ከጋጥም ንዝኽእል ቁጠባዊ ጸገማት ንምቅላል ዝዓለመ ምዃኑ ገሊጾም። እቶም መንእሰያት ኣብ ርእሲ እቲ ዘካየድዎ ጎስጓሳት ልዕሊ 60,000 ናቕፋ ወጻኢታት ብምግባር ንቐለብ ጽሬትን ዝውዕል ሓገዝ ኣበርኪቶም። ብኻልእ ሸነኽ ኣብ ከተማ መንደፈራ ኣብ ክልተ ጋንታታት ኩዕሶ እግሪ ዝተጠርነፉ መንእሰያት፣ ከምኡውን ኣብ ስፌት ክዳውንቲ ዝነጥፉ ሰብ ትካላትን ልዕሊ 17,000 ናቕፋ ዝትመን ኣስታት 3,000 መከላኸሊ ኣፍንጫን ኣፍን ሰሪሖም ከም ዘረከቡ ወኪል ኤሪና ገሊጹ። ዝኸበርኩም ሰማዕትና፣ ናብ ዜናታት ወጻኢ ክንሰገር። ብለበዳ ኮሮና ቫይረስ ዝለዓለ መጠነ ሞትን መልከፍትን ተመዝጊቡላ ኣብ ዘሎ ኣሜሪካ፣ ነቲ ለበዳ ንምቁጽጻር ብሰንኪ ዝተወስደ ናይ ዘይምንቅስቓስን ኣብ ገዛኻ ኮፍ ናይ ምባልን ስጉምትታት ብኸቢድ ብኣሉታ ተጸልዩ ዘሎ ቁጠባ ንምብርባር፣ ካብ ዝመጽእ ወርሒ ግንቦት ገለ ትካላት ንጥፈታተን ከሰላስላ ፕረሲደንት ዶናልድ ትራምፕ መምርሒ ሂቦም። ብመሰረት ዝወጸ መምርሒ፣ እቲ ናይ ምፍዃስ እገዳታት ስጉምቲ ኣብ ኩለን ክፍላተ ሃገር ኣብ ሰለስተ መድረኻት ክትግበር እዩ። ፕረሲደንት ትራምፕ ኣብ መግለጺኡ፣ ዝተናውሐ እገዳ ምንቅስቓስ ይኹን ማሕበራዊ ምርሕሓቕ ንኣመሪካን ኣመሪካውያንን ዘዋጽእ ፖሊሲ ከም ዘይኮነ ብምንጻር፣ ቁጠባ ካብ ምብርባር ካልእ ኣማራጺ ከም ዘየልቦ ገሊጹ። እንተኾነ ግን፣ ፕረሲደንት ትራምፕ ነዚ ውጥን እዚ ዘውጽእ ዘሎ፣ ብዝሒ ሓድሽ መልከፍቲ ኣብ ኣመሪካ ኣብ ዝሓለፈ 24 ሰዓታት ብኣስታት 30,000 ክብ ብምባል፣ ልዕሊ 680,000 ከም ዝበጽሐ፣ ብዝሒ ዝሞቱ ድማ ብኣስታት 2,500 ብምዝያድ፣ ናብ ልዕሊ 35,000 ከም እተጸግዐ ኣብ ዝግለጸሉ ዘሎ እዋን እዩ። ብተመሳሳሊ፣ በቲ ሕማም ብኸቢድ ተጸልየን ዘለዋ ኢጣልያ፣ ስጳኛን ጀርመንን፣ ከምኡውን ኣውስትርያ፣ ዴንማርክን ፖላንድን ንምቁጽጻሩ ጸኒዑ ዝጸንሐ ናይ ምንቅስቓስ እገዳታት ከፋኹስን ንኡስ ንግዳዊ ትካላት ክኽፈትን ኣፍቂደን ኣለዋ። ብኣንጻሩ፣ መጠን መልከፍትን ሞትን እናዛየደ ኣብ ዝመጸሉ ዘሎ ፈረንሳን ብሪጣንያን፣ እቲ ናይ ምንቅስቓስ እገዳታት ክናዋሕ እዩ ተወሲኑ ዘሎ። መንግስቲ ፈረንሳ፣ እቲ ናይ ምንቅስቓስ እገዳታት ክሳብ ዝመጽእ 11 ግንቦት ክጸንዕ ክውስን እንከሎ፣ መንግስቲ ብሪጣንያ ድማ ንተወሳኺ ሰለስተ ሳምንታት ክናዋሕ ምዃኑ ኣፍሊጡ። ብደረጃ ዓለም፣ ብዝሒ ብኮሮና ቫይረስ ዝተለኽፉ ናብ ልዕሊ 2.2 ሚልዮን፣ ብዝሒ ዝሞቱ ድማ ናብ ኣስታት 150,000 ከም ዝደየበ ጥዕናዊ ጸብጻባት የነጽሩ። ብኻልእ ወገን፣ ኣብ ሕቡራት መንግስታት ኣሜሪካ ብሰንኪ ሕማም ኮሮና ቫይረስ ብዘይሽቕለት ናይ ዝተረፉን ቅጥዕታት ስራሕ ኣልቦነት ዝመልኡን ሰባት ብዝሒ ኣብ ውሽጢ ሓደ ወርሒ ዘይኣክል ልዕሊ 20 ሚልዮን በጺሑ። ምስ ምዕጻው ትካላት መጠን ሽቕለት ኣልቦነት ብናህሪ ይውስኽ ከም ዘሎ ጸብጻባት ብምጥቃስ፣ እገዳታት ምንቅስቓስን ስራሕን ኣብ ሓጺር እዋን ምስ ዘይለዓል ናብ ኣስታት 15 ሚእታዊት ክዓርግ ተኽእሎ ከም ዘሎ ኣሚቱ። ምምሕዳር ፕረሲደንት ዶናልድ ትራምፕ ስራሕ ኣቋሪጸን ዘለዋ ትካላትን ኩባንያታትን ካብ ጥፈሻ ንምድሓን፣ ከምኡውን ብዘይ ሽቕለት ዝተረፉ ወገናት ንምሕጋዝ ዝውዕል 2.2 ትሪልዮን ዶላር ከም ዝሰልዐ ይዝከር። ይኹን እምበር፣ ብዝሒ ተጸበይቲ ሓገዝ መንግስቲ ዝኾኑ ዜጋታት ሰሙናዊ ብዕጽፊ እናወሰኸ ይመጽእ ከም ዘሎ ይግለጽ። ኣብ መወዳእታ፣ ቁጠባ ቻይና ብሰንኪ ሕማም ኮሮና ቫይረስ ኣብ ቀዳማይ ርብዒ ዓመት ናይ 2020 ብገምጋም ብ6.8 ሚእታዊት ከም ዘንቆልቀለ ስታስቲካዊ ጸብጻባት ሃገር ገሊጾም። እዚ ቁጽሪ ቁጠባዊ ክስተት እዚ ኣብ ቻይና ውሽጢ ኣስታት 30 ዓመታት ናይ ፈለማ ተርእዮ ምዃኑ ተገሊጹ ኣሎ። ቁጠባ ቻይና ዓመታዊ ብገምጋም ብ6.5 ሚእታዊት ክዓቢ ምጽንሑ፣ እንተኾነ ግና ምስ ምልባዕ ኮሮና ቫይረስ ምሉእ ንጥፈታት ንግዲ ብምቁራጹ ነዚ ሓድሽ ሓደጋ ተቓሊዑ ኣሎ። ብሰንኪ እቲ ቁጠባዊ ጸገም መጠን ሽቕለት ኣልቦነት ኣብታ ሃገር ኣብ ዝሓለፈ ወርሓት ለካቲት መጋቢትን ናብ ኣስታት 6 ሚእታዊት ደይቡ። ቁጠባ ቻይና ኣብ ቀዳማይ ርብዒ ዓመት ናይ 2019 ብ6.4 ሚእታዊት ከም ዝዓበየ ጸብጻባት ብምጥቃስ፣ ምስ ኣሜሪካ ዝተኸስተ ንግዳዊ ዘይምቅዳው ዝጥቀስ ክሳራታት ከም ዘየስዓበሉ ይገልጹ። ዝኸበርኩም ሰማዕትና፣ ናይ ሎሚ ንግሆ ዜና ኣብዚ ይፍጸም።